Nele, ስመይ ነጋሲ ታደሰ ይበሃል ኣብ ዓዲግራት ዩኒቨርሲቲ ናይ ኣይሲቲ ዳይሬክተር ኮይኑ ዝሰርሕ ግርም ኣቶ ነጋሲ እስኻ ትመርሖ ዳይሬክተር ኣይሲቲ ቅድሚ ኩናት ዝነበረሉ መልክዕ እንታይ ይመስል ነይሩ? ብኸመይ ትገልጾ? ጽቡቕ ዓዲግራት ዩኒቨርሲቲ ካብቶም ናይ ሃገርና ዘለዉ ዩኒቨርሲታት ብኣይሲቲ መሰረተ ልምዓት ኣብ ምንታይ ኩነታት ከም ዝነበረ ንምግላጽ ዝኣክል ዩኒቨርሲትና ዝሐሸ ናይ ኣይሲቲ መሰረተ ልምዓት ነይሩ። ኣብ ቅድሚ ኩናት ኣብ ዝነበረ ግዜ ዩኒቨርሲትና ብዙሓት ናይ ኣይሲቲ መሰረተ ልምዓት ነይሮም። እቶም ዝነበሩ ናይ ኣይሲቲ መሰረተ ልምዓት ንዩኒቨርሲትና ኣገልግሎት ብዝህቡ መልክዑ ተገይሮም ዝተሰርሑ መሰረተ ልምዓት እዮም ነይሮም። ካብኣቶም ንምግላጽ ዝኣክል ዩኒቨርሲትና ዓብዪ ዩኒቨርሲቲ ሙሉእ ግልጋሎት ክህብ ዝኽእል መልክዑ ተገይሩ ስታንዳርድ ሓልዩ ዝተሰርሐ ዳታ ሴንተር ነይርዎ። እዚ ዳታ ሴንተር ኣብ ዩኒቨርሲትና ዝስርሑ ስራሕትታት ብኣብዝሓ ኣይሲቲ መሰረት ዝገብሩ ቴክኖሎጂ መሰረት ዝገብሩ ስራሕቲ ናይ ሶፍትዌር ናይ ካልኦት ግልጋሎታትን ክህቡ ብዝኽእሉ መንገዲ ተገይሮም ዝተዘጋጀየ ዳታ ሴንተር እዩ ነይሩ። እዚ ዳታ ሴንተር እዚ ምስ ናይ ካምፓስ ምስ ዘሎ ህንፃታት ተተሓሒዞም ናይ ኔትወርክ ግልጋሎት ክህቡ ብዝኽእል መልክዕ ዝተዘጋጀየ ነይሩ። ካብዚ ዳታ ሴንተር ዝምንጭው ኣገልግሎታት እውን ብምልኦም ኣብ ተበፃሕነት ንክህልዎ ኣብ ተጠቃማይ ማእኸል ንኸገልግሉ ብዝኽእሉ መልክዕ ናብ ሕድሕድ ህንፃታት ዘተሓሕዝ ኔትወርክ ነርና ማለት እዩ። እዚ ኔትወርክ እዚ ብኣብዝሓ ብኩሎም ህንፃታትና ብፋይበር ኦፕቲክ ተተሓሒዞም ግልጋሎት ዝህቡ ዝነበሩ ማለት እዩ። እዞም ህንፃታት እዚኣቶም ተምሃራይ ዘለዎም ህንፃታት ነይሮም። ተምሃሮና ኣገልግሎት ክህቡ ብዝኽእሉ መልክዕ ናይ ኢንተርኔት ግልጋሎት ብዝሐሸ መልክዑ ንክህሉ ተባሂሉ ዝተወሃበ መሰረተ ልምዓት ነይሩ። ኣብዞም ናይ መምህራን ህንፃታት እውን ብተወሳኺ ግልጋሎት እቶም መምህራን ምስ ተምሃሮኦም ክረኽብሉ ዝኽእሉ መልክዕ ወይ ከዓ ባዕልቶም እውን ኣክሰስ ክገብርሉ ብዝኽእሉ ኣገባብ ተገይሮም ናይ ኔትወርክ ዝርጋሕታት ኣብ ሕድሕድ ህንፃ ናይቲ ዩኒቨርሲቲ ግልጋሎት ክህብ ዝኽእል መልክዑ ተገይሮም ዝተሰርሑ ናይ ኔትወርክ መሰረተ ልምዓት ነይሩና ማለት እዩ። ብዙ ተተሓሒዙ ተምሃሮ ኣብ ዘለውሉ ቦታ ኮይኖም ኣገልግሎት ንክረኽቡ ናይ ገመድ ኔትወርክ ወይ ከዓ ናይ ገመድ ኔትወርክ ጥራሕ ዘይኮነስ ገመድ ኣልባ ዝኾኑ ግልጋሎታት እውን ንረኽቡ ናይ ዋይርለስ ኣገልግሎት እውን ነይሮምና ማለት እዩ። ናይዚ ናይ ዋይርለስ ኣገልግሎት መሰረተ ልምዓት ኣብ ስፔሲፊክ ዝኾነ ቦታ ዘይኮነስ ኣብቲ ሜን ካምፓስ ተምሃራይ ኣብ ዶርሚተሪ ኮይኑ ኣብ ካፌተርያ ኮይኑ ኣብ ላይብረሪ ኮይኑ ክጥቀመሎም ብዝኽእል መልክዕ ተገይሮም ኣብ ካምፓስ ውሽጢ ሙሉእ ዘይተገደበ ናይ ዋይርለስ ኣገልግሎት ንክረኽቡ ዘኽእል መሰረተ ልምዓት ነይሩ ማለት እዩ። ካብኡውን ኣብ ዝተመረፁ ቦታታት ኣብ ዝተወሰነ ናይ ካምፓስ ሴኩሪቲ ንምሕላው ብዝኽእል መልክዑ ናይ ሲሲቲቪ ወይ ከዓ ናይ ካሜራ ዝርግሐ እውን ነይሮምና ማለት እዩ። ካልእ ብተወሳኺ ተምሃራይ ምስ መምህር ምስ ተምሃራይ ክረኽበሎም ዝኽእል ናይ ስማርት ክላስሩም ኣገልግሎታት ነይሩ። እዞም ስማርት ክላስሩም ኣገልግሎታት ብዙሓት ኩሎም ክጥቀሙሎም ይኽእሉ እዮም። ኩሎም ዲፓርትመንታት ወይ ኩሎም ኮሌጃት ክጥቀሙሎም ይኽእሉ እዮም ዘብል መልክዑ ዘይኮነስ ኣብ ዝተወሰነ ቦታታት ኣብ ዝተመረፁ ቦታታት ሰሙን ካብ 2-3 ዘይበዝሑ ግልጋሎት ዝህቡ ስማርት ክላስሩም ተባሂሎም ዝተፈልዩ በተለይ ምስ ሜዲሲን ተተሓሒዙ ናይ ሜዲሲን ተምሃሮ ወይ ናይ ሜዲሲን መምህራን ምስ ናይ ካልኦት ሜዲሲን ግልጋሎታት ዝረኽብሎም መንገድታት ብምግባር ክራኸብሎም ኮሙኒኬት ክገብሩሎም ይኽእሉ እዮም ተባሂሎም ዝሕሰብ ናይ ደገ ይኹን ናይ ውሽጢ ስፔሲፊክ ተገይሮም ዝተቐመጡ ናይ ስማርት ክላስሩም ኣገልግሎታት ነይሮምና። ካብዞም ተወሳኺ ናይ ቪዲኣይ ወይ ድማ ቨርቹዋል ዴስክቶፕ ኢንፍራስትራክቸር ተባሂሎም ዝፍለጡ ካብ ቨርቹዋል ዴስክቶፕ ኢንፍራስትራክቸር ግልጋሎት ክረኽቡ ዝኽእሉ ተምሃሮናን ኣካባቢ ተምሃራይ ኣብ ካምፓስ ውሽጢ ኮይኑ ስቶሬጁ ኣብ ማእኸል ተቐሚጡሉ ክላውድ ኮምፒቲንግ ተባሂሎም ዝፍለጡ መንገዲ ዩዘርኔም እና ፓስዋርድ ተዋሂቦም ዘይተገደበ ፋይል ኣብ ዝተወሃቦም ሊሚቴሽን ዝተወሃቦም ዳታ ከቐምጡሉ ብዝኽእሉ መልክዕ ግልጋሎት ዝረኽብሉ ናይ ቨርቹዋል ዴስክቶፕ ኢንፍራስትራክቸር ግልጋሎት ነይሩና። እዚ ናብ ከባቢ ንሬጉላር ተምሃሮና እስካብ 16,000 ተምሃራይ ግልጋሎት ዝህብ 16,000
ተምሃራይ ኣካውንት ክሬት ጌርና ሚኒማም ናይዚ ስቶሬጅ እዚ ክልተ ጂቢ ናይ ተምሃራይ ኮምባይን ጌርና ካብኡ ብዝለዓለ ደረጃ ናይ ሪሰርች ስራሕቲ ኣለዎም ተባሂሎም ዝግመቱ ተምሃሮ ንሓለን ብኣካቱ ካፓሲቲ ናይቱ ክጥቀምሉ ዝኽእሉ ናይ ክላውድ ኮምፒውቲንግ ግልጋሎት ዕብይ ኢሉ ንክጥቀምሉ ዝኽእሉ መንገዲ ናህና ፀኒሕና ኢና ማለት እዩ ካብኡ ብተወሳኺ ኣብ ዩኒቨርሲቲና ዘለው ብተዋረድ ዘሎ ናይ ማኔጅመንት ሰባት ካብ ፕሬዚዳንት ጀሚሩ ክሳብ ዲፓርትመንት ሄድ ናይ ቴሌፎን ግልጋሎት ምህብና ናይ አይፒ ቴሌፎን ግልጋሎት እውን ምህብና ኢና ማለት እዩ ጥቕሚ ደቢልካ ክረአ ከሎ ክምብናት ኣብቱ ሰዓት እሱ ኣብ ዝነበረ ናይ ቴክኖሎጂ መሰረተ ልምዓት ኣማሊእና ኣብ ምኻድ ዝሐሸ ናይ አይሲቲ መሰረተ ልምዓት ነይሮምና እዚ ናይ አይሲቲ መሰረተ ልምዓት ዩኒቨርሲቲና ከም ዩኒቨርሲቲ ተምሃራይና ከም ተምሃራይ ክጥቀመሎም ዝኽእሉ ናይ አይሲቲ መሰረተ ልምዓታት ከምኡ ንሱ ብምጥቃም ዓቕሞም ክህብሉ ዝኽእሉ መንገዲ ናይ ዲጂታል ላይብረሪ ግልጋሎት ንኽረኽቡ ካብ ዲጂታል ላይብረሪ ብተወሳኺ ባዕሎም ሰርች ገይሮም ክረኽብሉ ዝኽእሉ ፕላትፎርምታት ንምዝግጃይ ተምሃሮ ናይ ዲጂታል ላይብረሪ ግልጋሎት ካልኦትም ናይ ስቱደንት ማኔጅመንት ኢንፎርሜሽን ሲስተም ውሽጣ ናይ ዩኒቨርሲቲና መምህራን ተጠቒምና ሶፍትዌር ዲቨሎፕ ገይሮም ሶፍትዌር ንሱ ተጠቒሞም ተምሃሮ ኦንላይን ሬጅስተር ንክገብሩ ትምህርቶም ግሬዶም ክሪኡ ብዘግብር መልክዑ ኢና ንሰርሕ ነርና ማለት እዩ ስለዚ ዩኒቨርሲቲና ካብቶም ካልኦት ዩኒቨርሲቲታት ብዝበለፀ ደረጃ ብዝሐሸ ደረጃ ቴክኖሎጂ ኤክሰል ገይሩ ዝሰርሕ ዝነበረ ዩኒቨርሲቲ እዩ ማለት እዩ መጀመርያ ዩኒቨርሲቲና ክጅመር ከሎ ድሕሪና እስካዕ ቱ ኩናት ዝነበረ ግዜ ዝጥቀመሎም ዝነበርና ንሰርሖም ዝነበርና ስራሕቲ ናይ ባይሲቲ መሰረተ ልምዓት እዚኦም ይመስሉ ድሕሪ ኩናት ከ ምስቲ ቅድም ኢሉ ዝነበረ ዝማዕበለ ኢንፍራስትራክቸር ዴቨሎፕመንት ኣብቲ ኩናት ዝበፅሐ ነገርን ሕዚ ዝርከበሉ ብኡ ነው ይድስቲ ፅቡቅ ኣብቲ ኩናት ማለት ኩናት ባዕሉ ኩናት ክልዓል ከሎ ኩናት ምዕነዋይ ምዃኑ ይፍለጥ እቶም መጀመርያ ንገልፆም ዝነበረ ናይ አይሲቲ መሰረተ ልምዓታት ናይቲ ኩናት በሰላም ኮይኖም ናይቲ ኩናት በሰላም ምዃኑ ጥራሕ ዘይኮነስ ኣብቱ ስራሕ ንክንሰርሕ ዝነበሩ መሰረተ ልምዓታት ክንሰርሕ ዝነበርና ሰባት ባዕሉ ተመሊስና ንድሕሪት ዝነበሩ መሰረተ ልምዓታት ክንሓስብ ከለና ኣብ ውሽጥና ዝፈጠረልና በሰላ ዓብዪ ከም እቲ ስራሕ ዝመርሖ ኣካልን ከም ስራሕ እናተኸታተልኩ ዝነበሩ ኣካልን ኮይኑ ክሪኦ ከለኹ ማለት እዩ ኩናት ከቢድ ኩናት ስለ ዝነበረ ኣብ ናይ ዩኒቨርሲቲና መሰረተ ልምዓት ብዝበለፀ ከቢድ ዕንወት በፂሑና እቶም ቅድም እናገለፅናዮም ዝነበርና ካብ መሰረታዊ ዝኾኑ ናይ ዳታ ሴንተር ስራሕቲ ካብ ቀፅሉ ኔትወርክ ገመድ ኣልባ ኔትወርክና ብገመድ ዝተሰርሑ ኔትወርክታት ኣብ ዩኒቨርሲቲና ዝነበሩ ናይ ሲሲቲቪ ካሜራ ስራሕትታትና ናይ ስማርት ክላስሩም ስራሕትታትና ሙሉእ ብሙሉእ ክበሃል ብዝኽእል መልክዑ ዳርጋ ካብ ጥቕሚ ወፃኢ ኮይኖም እዮም እቶም ዘለዉ እውን ጥቕሚ ግልጋሎት ንኽህቡ ብዘኽእል መልክዑ ዝተበሉ ይኮኑ ዝፀንሑ ይኮኑ እቲ ኩናት ናይ አይሲቲ መሰረተ ልምዓት ከም ብሓዱሽ ንድሕሪት ክንምለስ ዝገበረና ኩናት እዩ ንድሕሪት ድሓር ግን እቲ ኩናት ሓሊፉ ናብቲ ስራሕ ክንኣቱ ምስ ጀመርና እንታይ ክንገብር ክንክእል ኣለና እንታይ ክግበር ክኽእል ኣለዎ ናብዚ ንምምፃእ እንታይ ክግበር ክኽእል ዝኽእሉ ነገራት ኣለዎ ዝብል ምስ ማኔጅመንትን እቶም ማኔጅመንት ዝህቦ ዳይሬክሽን መሰረት ብምግባር ኣብ ዩኒቨርሲቲና ድሕሪ ኩናት ዝተፈጠሩ ናይ ቴክኖሎጂ ውፅኢታት ኣማሊኡ ክኸይድ ብዘኽእል መልክዑ ከመይ ክንሰርሕ ክንክእል ኣለና ኣማሊና ኣቲና ማለት እዩ ስለዚ ዩኒቨርሲቲና ዝሓዞ ሞቶ ስለ ዝነበረ ቢልድ ባክ በተር ናብ ዝብል ኣቕጣጫ ብምታይ ዩኒቨርሲቲና እቶም ዝነበሩ ናይ አይሲቲ መሰረተ ልምዓታት ሪቢልድ ክንገብሮም ክንክእል ኣለና ኢልና ኣብ ሕዚ ብምሉእ እቲ ናይ አይሲቲ እቶም ዝነበሩ ናይ አይሲቲ መሰረተ ልምዓት ከመይ ተማሓይሾም ክስርሑ ከም ዘለዎም ምስ ናይ ፌደራል ተቋማት ኣማካሪ ብምውሳኽ ከመይ ክንሰርሕ ክንክእል ኣለና ቴክኖሎጂ ከመይ ክኸይድ ይኽእል ኣሎ በተለይ ሕዚ ዘለናዮ ኩነታት ቴክኖሎጂ ዝጠልብ ግዜ እዩ ቴክኖሎጂ ብዘይ ተምሃራይ ቴክኖሎጂ መሰረት ገይሩ ክመሃር ተዘይክእሉ ትምህርቲ ክቅፅል ዘኽእለሉ ኩነታት ዳርጋ የለን ማለት ይከኣል ማለት እዩ ፖሊሲ ናይ ተዓዲ ፖሊሲ ናብቱ ናይ ቴክኖሎጂ ናይ ምምፃእ ዕድል እውን ሰፊሕ እናኾነ ይኽእል ስለ ዘሎ ቴክኖሎጂ ግድን ኣድላይ መሰረታዊ ኣድላይነት ከም ዘለዎ ስለ ዝእመን እዞም
ዝነበሩ መሰረተ ልምዓታት ክስርሑ ይኽእሉ ኣለዎም ናብ ዝብል ድምዳመ በፂሕና ማለት እዩ። ስለዚ ሕዚ ዘለናዮ ኩነታት ክገልፅ ከለኹ ኩናት ዘብፅሖ ጉድኣት መሰረት ብምግባር ሕዚ ዘለናዮ ኩነታት ዳታ ሴንተር ዝነበሩ ዳታ ሴንተራትና ከም ብሓዱሽ ተሰሪሖም ሪቢልድ ክግበሩ ኣብ ሓዱሽ ስራሕ ንሰርሕ ኣለና ማለት እዩ። ካሊእ እቶም ዝነበሩ ኔትወርክ መሰረተ ልምዓት በቲ ኩናት ዓንዮም ስለ ዝነበሩ ኣብ ዝተወሰነ ቦታታት ይሰርሑ ኣብ ዝተወሰነ ቦታታት ኣይሰርሑን ነይሮም እስካብ ሕዚ ዘለና ኩነታት ማለት እዩ። ሕዚ ግን እቲ ዝነበረ ኔትወርክ ኣብ ኩሎም ተበፃሒ ክኸውን እቶም ናይ ገመድ ኔትወርክ ስራሕታት ኣብ ኩሎም ናይ ተምሃራይ ዝጥቀመሎም ቦታታት መምህር ዝጥቀመሎም ቦታታት ቱ ስታፍ ክጥቀመሎም ኣብ ዝኽእል ቦታታት ክነስፍሐሉ ክንገድል ኣለና ካብ ምባል ኔትወርክታትና እውን ኣብ ምስፋሕ ንርከብ ማለት እዩ። ዋይርለስ ወይ ድማ ገመድ ኣልባ ኔትወርክ ኢልና ንፅውዖም ዝርግሓ እውን ከም ዩኒቨርሲቲና እቲ ዝነበረ ከም ዘሎ ኮይኑ እዞም ዘለዉ ካምፓሳት ሰከንድ ካምፓስ ኩሉን ካምፓስ ኣገልግሎት ብዝረክበሉ መንገዲ ኩሎም ናይ ዩኒቨርሲቲና ህንፃታት ተምሃራይ ክጥቀመሎም ዝኽእል ቦታታት እቲ ማሕበረሰብ ክጥቀመሎም ዝኽእል ቦታታት ናይ ገመድ ኣልባ ኔትወርክ ዘርጊሕና ካምፓስና ናይ ኢንተርኔት እሰቱ ብዝሐሸ መልክዑ ካብቲ ናይ መጀመርያ ዝነበረ ብዝሐሸ መልክዑ ክሰፍሕ ምግባር ዓብዪ ስራሕ ንሰርሕ ኣለና ኢና ብምቕፃል ኣብቲ መጀመርያ ግልፂ እዮም ዝነበርኩ ናይ ሲሲቲቪ ወይ ድማ ናይ ካምፓስ ሴኩሪቲ ስራሕታት ኣብ ዝተወሰኑ ኣብ ዝተመረፁ ቦታታት እዮም ነይሮም። እቶም ዝተመረፁ ቦታታት እውን ድሕሪ ኩናት ሙሉእ ብሙሉእ ዓንዮም ግልጋሎት ዝህቡ ኣይኮኑን ማለት እዩ። ሕዚ ካምፓስ ሙሉእ ኣብ ዶርሚተሪ ኣብ ላይብረሪ ኣብ ኩሎም ቦታታት ናይ ሴኩሪቲ ክሕልም ዝኽእል መልክዑ ክስራሕ ይኽእል ኣለዎ ኢና ናይ ሲሲቲቪ ስራሕታት እውን ሙሉእ ካምፓስ ንዝርጋሕ ኣለና ግልጋሎት ጀመርና ኣለና ኣብ ምስራሕ ንርከብ ማለት እዩ። ስማርት ክላስሩም ቅድም ናይ ቴሌኮንፈረንስ ግልጋሎት ኢልና እናፀዋዕናዮም ዝነበርና ቅድሚ ሕዚ ንጥቀመሎም ዝነበርና ናይ ቴሌኮንፈረንስ ስራሕታትና ኣብ ክልተ ስማርት ክላስሩምና ኣብ ሓደ ቴሌፕሬዘንስ ቦታ እዩ። ሕዚ ግን ናብ ከባቢ ዩኒቨርሲቲና ከም ዩኒቨርሲቲ 7 ኮሌጃት ኣለዎ ኮሌጅ 6 ኮሌጅና ሓደ ስኩል ጠቅላላ 7 ኮሌጅ ማለት እዩ። እዚ ኮሌጅ እዚ ጠቅላላ ሕድሕድ ነናይ ባዕሉ ስማርት ክላስሩም እውን እዩ ንሱ ዝፈጥሮም ሊንክታት ብምጥቃም ምስ ዝምልከቶም ናይ ንቱ ዲፓርትመንት ንቱ ኮሌጅ ዝጠቅም መልክዑ ግልጋሎት ክህብ ዝኽእል መልክዑ ፈርኒሽ ተገይሮም ናይ ስማርት ክላስሩም ግልጋሎት ከውሁ ብዘኽእል መልክዑ ንሰርሕ ኣለና ኢና እዚ እውን ናብ 7 ኮሌጃት ናይ ምእታይ ስራሕታት ሰሪሕና ምዝርጋሕ ንርከብ ኣለና ማለት እዩ። ኣብዚ ምዚ ተተሓሒዙ በተለይ ሜዲሲን ተምሃሮ ኣብ ንምምሃር ከፀግመሎም ዝኽእል መልክዑ ዩኒቨርሲቲና ከም ዝፍለጥ ናይ ሆስፒታል ኤክሰርሳይዝ ዝገብርሉ ሆስፒታል ናይ ሜዲሲን ተምሃሮ ስለ ዘለውና ኤክሰርሳይዝ ዝገብርሉ ሆስፒታል እዩ ከም ዩኒቨርሲቲ ንጥቀመሉ ዓይነታት ሆስፒታል ኣሎ። እቲ ሆስፒታል ንሱ ተምሃሮ ሕድሕድ ንኣብነት ተምሃራይ ኦኣር ውሽጢ ኣትዩ ክከታተሎ ዘይብሉ ሰዓት ግን ኣብ ኦኣር ዝስርሑ ስራሕታት ብቲ ስማርት ክላስሩም መሰረት ብምግባር ግልጋሎት ንምሃብ ንወይኑ ሜዲሲን ብፍሉይ ምክንያት ግልጋሎት ንኸውህ ዝኽእል መልክዑ ዘርጊሕና ኣለና። እዚ ናይ ዩኒቨርሲቲና ናይ ጥዕና ሳይንስ ኮሌጅ እና እቲ ሆስፒታል ከተሓሕዝ ብዘኽእል መልክዑ ምስቱ ኔትወርክ ተተሓሒዙ እቲ ሆስፒታል ናይ ፋይበር ወይ ከዓ ናይ ገመድ ኔትወርክ ተዘርጊሕሉ ምስቱ ዩኒቨርሲቲ ከራኸብ ብዘኽእል መልክዑ ሰሪሕና ኣለና ማለት እዩ። እዚ ኣብ ኦኣር ዘድሊ ስራሕታት ኣብ ምስራሕ ንርከብ ኣብ ኮሌጅ ግን ዘርጊሕና ወዲና ኣለና። ስለዚ ሜዲሲን ተምሃራይ ኣብ ኦኣር ዝግበሩ ስራሕታት ወይ ቴሌሜዲሲን ዓይነት ስራሕታት ክገብሩ ብዘኽእል መንገዲ ኣብ ዘርጊሕና ካሊእ እቶም ዝነበሩ ናይ ኣይፒ ቴሌፎን ወይ ድማ ናይ ቴሌፎን ፕሪቪሌጃት እውን ከም ብሓዱሽ ተሰሪሖም ግልጋሎት ንክህቡ ንሶም እውን ኣብ ምስራሕ ንርከብ ኣለና ማለት እዩ። ቅድሚ ሕዚ ዝነበሩና ናይ ቨርቹዋል ዴስክቶፕ ኢንፍራስትራክቸር ሊሚቴሽን ነይሩና ውሕዳት እዮም ነይሮም ናይ ቨርቹዋል ዴስክቶፕ ኢንፍራስትራክቸርና ተጠቃማይና እቲ ዝተዘርገሐ ናይ ክላውድ ኮምፒውቲንግ ስራሕቲ በዝሒ ዘለዎ ተጠቃማይ ስለ ዝነበረና ክነስፍሕ ክንክእል ኣለና ኢልና ብላን ሕዚ ነርና ኢና ቅድሚ ጦርነት ኮይኑ ግን ጦርነት ረኪብና ኣይኮነን ክነስፍሕ ዝነበረ እውን ጦርነት ኣውዲሙ እዩ። ሕዚ ግን እቶም ዝነበሩ ሜንቴን ጌርና ንክሰርሑ ብምግባር ሓደሽቲ እውን ናብ 700 ዝኣኽሉ ሓደሽቲ ቨርቹዋል ዴስክቶፕ ኢንፍራስትራክቸር ኣብ ምዝርጋሕ ንርከብ ማለት እዩ። ስለዚ እዚኦም ብጠቕላላ ክረአ ከሎ ብዩኒቨርሲቲና ኣብ
تمزنا وصحتات بزحش مربعو نقصرح بزاف المركب عم مسرحنا زلنا وزيكم زيدنا على يقل تمهارينا هذا هاي سكول جمهوري على مزاتي لذي اكزيت اكزام هلو اكزيت اكزام تجي فوق نقول لذي أبي بس زي أعطيت راح يكون نتجي فوق نقول له أفتن هاي سكولات ونتجي فوق نقول له إن مثلا أبي كتب أنا ترك مش هاي سكولات مش هاي سكولات كان حسرائي كان تشعر في الجمهور سكع سنة تقدر تزمر كان تشعر الجمهور سكع حسرائي راح تمر بعين الجبلة أفتو كلام هذا كان حمش هاي سكولات زين حمش هاي سكولات زين كم كوميونيتي سيرف مقدار حاسيو مستونا يونيفرسيتي هاسيتر بقطع من تحاز ناي انترنت كالكالوس هلوت ناي اشتي مسارة المعاد كافتين يونيفرسيتي فاسس ناي انترنت مسارة المعاد كروخو بالمقدار مستلي بالمتحضر ناي حمش لأن هاي سكولات المثال ناي جمد انترنت ناي مزرقة كالكالوس بهلنا مالتي لذلك كنت قبل كل كله تمزنوا صحتنا خلانا كافتين يونيفرسيتي حليفهم أفتو كوميونيتي بون كالكالوس مفهوم هم مسرح عبز الشيء ناي اشتي مسارة المعاد ድሕሪ ስምምዕ ፕሪቶርያ ዩኒቨርሲቲ ዓዲግራት ብፍላይ ብህንፀት መሰረተ ልምዓት ICT ንፅባሕ ዘለዎ ድልውነት እንታይ ይመስል እዩ? እቶም ቅድም ኢለ ዝገልፆም ዝነበርኩ ናይ ICT መሰረተ ልምዓታት መጨረሻኦም ግልጋሎት መሃብ ግልጋሎት ክህቡ እንድሕር ኮይኖም ግልጋሎት ክህቡ ብዘኽእሉ መንገዲ እቲ ዲፓርትመንት ቱ ICT ዝግጁ ኮይኑ ፀኒሕ ክእል ኣለዎ ኢልና ንኣምን ስለዚ እዚኦም ካልኦት ሃገራዊ ምስተምሃራይ ግልጋሎት ክህቡ ዝኽእሉ ናይ ICT መሰረተ ልምዓት ፍሰታት ይመፁና ኣለዉ ናይ ኤግዚት ኤግዛም ናይ ኢለርኒንግ ዝተፈላለዩ ነገራት ይመፁና ኣለዉ እዞም ናይ ICT መሰረተ ልምዓታት እንተዘይሃልዮም ተምሃራይ ዝግጁ ኮይንካ ንምቕባል ኣፀጋሚ ዝኸውን ከም ICT ቶም ተሰሪሖም ዘለዉ እንተምሃራይ ግልጋሎት ክህቡ ድልዋት ኮይኖም ግልጋሎት ንክህቡ ኣብ ግልጋሎት መሃብ ኮይኖም እዮም ዝርከቡ ማለት እዩ እቶም ኣብ ስራሕ ኣብ ከይዲ ዘለዉ ከዓ ብቅልጡፍ ግልጋሎት ንክህቡ ኣብ ምስራሕ ኢና ንርከብ ማለት እዩ ኩሎም ከም ዓንቶ ዝገልፆም ዝነበርኩ ናይ ዳታ ሴንተር ስራሕታት ኣብ ምሕዳስ ኣብ ምስትኽኻል ኣለና ናይ CCTV ስራሕታት እውን ናይቲ ካምፓስ ድሕንነት ንምክትታልና ንምስትኽኻል ብዘኽእል መንገዲ ኣብ ዝተመረፁ ቦታታት ኣብ ምዝርጋሕ ኣለና ኩሎም እቶም ቅድሚ ሕዚ ተባላሽዮም ዝነበሩ ናይ ICT መሰረተ ልምዓታት እንተምሃራይና ግልጋሎት ክህቡ ብዘኽእሉ መንገዲ ተዘጋጅና ኣገልግሎት ምሃብ ሙሉእ ብሙሉእ ዋላ እኳ ዘይተባሃለ ግን ብዝተወሰነ መልክዑ ግልጋሎት እናሃቡ እቶም ካልኦት ከዓ ኣብ ከይድና ተሰርሑ ግልጋሎት ክህቡ ብዘኽእሉ መንገዲ ኣብ ምስራሕ ኢና ዘለና ማለት እዩ ነዚ ከዓ እቶም እዚ ስራሕታት ክሰርሑ ኣብ ዝኽእሉ ድርጅታት ኣብ ስራሕ ተዋፊሮም ግልጋሎት ንክህቡ ብዘኽእል መንገዲ እናሰርሑ እዮም ዝርከቡ ማለት እዩ መምህራን እውን እዚ ዝግጁ ክኾኑ ምንቲ ተባሂሉ ናብ ናይ መምህራን መንበሪ ገዛት ምስቱ ዩኒቨርሲቲ ተተሓሒዙ ግልጋሎት ንክህቡ ናይ ICT መሰረተ ልምዓት ምዝርጋሕ ኢና ዘለና ማለት እዩ ብምሉኦም እቶም ቅድም እናገለፅክዎም ዝነበርኩ ናይ ICT መሰረተ ልምዓት እንተምሃሮ ድልዋት ኮይኖም ተዘጋጅዮም ንክፀንሑ ኣብ ምስራሕና ንርከብ ማለት ስለዚ ድልውነትና እቲ ተምሃራይ ተዘጋጅና ፀኒሕና ግልጋሎት ንክንህብ እቲ ኮሚኒቲ ብዘብኡ መልክዑ ካብ ሃይ ስኩል ጀሚርና ግልጋሎት ክንህበሉ ብዘኽእል መንገዲ እናሰርሕና ንርከብ ማለት ስለዚ ሓሙሽተን ሃይ ስኩል ምስ ዩኒቨርሲቲና ምስ ተለየ ብምትሕብባር ኣብ ናይ ICT መሰረተ ልምዓት ናይቲ ዩኒቨርሲቲ ኣሲሉ ናይ ICT መሰረተ ልምዓት ካብ ሃይ ስኩል ትሒዙ ክመፅእ ዘለና ኣንክሳብ ኣብ ዩኒቨርሲቲ ዝረኽቦ ናይ ICT መሰረተ ልምዓት ተጠቒሞም ዓቕሞም ክዕብሉ ብዘኽእሉ መንገዲ ብምሕሳብ ናይ ሓሙሽተን ሃይ ስኩል ናይ ኢንተርኔት መሰረተ ልምዓት ኣብ ምዝርጋሕ ኣለና ኦልሞስት ናብ ሰለስቲአን ሃይ ስኩላት ዘርጊሕና ኣለና ናብ ሆስፒታል ዘርጊሕና ኣለና ኣብ ዘርጊሕና ግልጋሎት እቶም ናይ ሜዲሲን ተምሃሮ እውን ብኡ ደረጃ ድልዋት ኮይኖም መፅኦም ክግብርሉ ብዝኽእለሉ መንገዲ ናብ ምዝርጋሕ ኣለና ማለት እዩ እቶም ካልኦት ናይ ዋይርለስ ግልጋሎታት ናይ ስማርት ክላስሩም ግልጋሎታት እውን ኣብ 7 ኮሌጅ ናይ ምዝርጋሕ ስራሕቲ ኣብ ምስራሕ ንርከብ ዘርጊሕና ኣብ መንገዲ ኣለና ማለት ናዘርጋሕና ንከድ ኣለና ማለት እዩ ስለዚ ብምሉኦም እቶም ናይ ICT መሰረተ ልምዓት ዝነበሩ ተስፋሕፊሖም ኣብ ኩሉ ተበፃሒ ንክኾኑ ኣብ ምግባር ኢና ንረባረብ ዘለና ማለት እዩ እዚ እቲ ድልውነትና እዚ መሰረት ገይርና ተምሃሮና ንምቕባል ኢና
ሸዋሽን ፅቡቅ ብወገነይ ሰናይ ናይ ስራሕ ዘመን ክኾነልኩም እዩ ትምኒተይ ዝገልፅ ተሕልፎ መልእኽቲ እንተልዩ የቀኒለይ ማለት እዚ ዕድል እዚ ረኺበ ናይ ዩኒቨርሲቲ ናይ እሽቲ መሰረተ ልምዓት ክገልፅ ስለዝሃበኩምኒ ኣነ እውን ብጣዕሚ እየ ዘመስግን ክብረት ይሃበለይ ክብረት ይሃበለይ